راديو إرنا راديو إرنا كاب كتما باريس محلالف بإرتوران غازت إنياتا زدالو نتا راديو آمانيل گرمایه سلام كبرا سمعتي أفريقيا بسومنزن تطعمون زتقالله نايلومي ربع 26 نحاسه فنونا كتكتاتلو بخبرين عدمنا كموترو زينا كنقدمينا أرستاتو ኤርትራ ክሳብ ዝሓለፈ ዓመት ልዕሊ 21,000 ተጠቀምቲ ፌስቡክ ተመዝጊቦም ሱዳን ካብ መዝገብ ሽበራ ዝምውላ ሃገራት ክትእለ ተስፋ ኣለዋ ክብል ቀዳማይ ሚኒስተር ዓብደላ ሐምዶክ ገሊጹ ኬንያ ኣብዚ 5 ወርሕ ልዕሊ 1,000 ቆልዑ በኮሮና ቫይረስ ተለኺፎም ሬድዮ ኤረና ዜና ብዝርዝር كساب تحساس كل 2019 ناب زنبره ጊዜ ኣብ መላ ኤርትራ 21,900 ተጠቀምቲ ፌስቡክ ከም ተመዝገቡ ኢንተርኔት ወርልድ ስታተስ ኣብ ጸብጻብ ስፊሩ በመሰረት ትካል ዋሕዚ ኢንተርኔት ኣብ ኤርትራ ባዶ 6 ሚታዊ ጥራይ ሸፊኑ እቲ ንብዝሕ ተጠቀምቲ ኢንተርኔትን ማሕበራዊ ሚድያን ሃገራት ዓለምና መልኪቱ ዓመታዊ ጸብጻቡ ዝዝርግሕ ናይ መጽናዕቲ ትካል ኣብ ኤርትራ ኢንተርኔት ናይ ተጠቕሙ ጠቕላላ ብዝሕ ሰባት 293,343 ምንባሩ ጠቒሱ እዚ ድማ ምስ ብዝሕ ህዝቢ ኤርትራ ክነጻጸር እንከሎ ክሳብ ታሕሳስ 2019 ኣብ ዝነበረ ጊዜ ኣስታት 800 ካብ ህዝቢ ኤርትራ ጥራዩ ኢንተርኔት ናይ ምርካብ ዕድል ረኺቡ ኤርትራ ኣብ ኣፍሪቃ ታዝወሓደ ተጠቀምቲ ኢንተርኔት ዘለዋ ሃገር እያ ካብተን ናብቲ ዝርዝር ቀሪበን ዘለዋ 55 ሃገራት ኣፍሪቃ ኣስታት 1 ሚልዮን ጥራይ ብዝሕ ህዝቢ ኣብ ዘለዋ ጎረቤት ሃገር ዝኾነት ጅቡቲ ከም መነጻጸር እንተወሲድና 211,700 ተጠቀምቲ ፌስቡክ ክህልዋን ከለው ልዕሊ ፍርቂ ካብ በዝሕ ህዝባ ወይ 55.5 ድማ ኢንተርኔት ክግልገል ክኢሉ ኣብታ ዓመት እትያ ኣገልግሎት ኢንተርኔት ክረኽቡ ዝኽኣሉ ዜጋታት ኢትዮጵያ ልዕሊ 20 ሚልዮን ወይ ድማ 17 ካብ ጠቕላላ ብዝሕ ህዝቢ ኮይኑ ፌስቡክ ዝተመዝገቡ ድማ ልዕሊ 6 ሚልዮን እዮም ምስ ብዝሕ ህዝባ ክነጻጸር እንከሎ ኣብታ ዓመት እትያ ኣብ ኢትዮጵያ እውን 5.2 ሰባት ጥራዮም ኣብ ፌስቡክ ተመዝጊቦም ኣብ ኣፍሪቃ ዝሓለፈ ዓመት ዝበዝሑ ኢንተርኔት ተጠቕሙን ፌስቡክ ዝተመዝገቡን ዜጋታት ዘለዋ ሃገር ሊብያ ኮይና ካብ ስታት 6.8 ሚልዮን ብዝሕ ህዝባ እቲ 74 ይበጽሕ ሱዳን ካብ መዝገብ ሽበራ ዝምውላ ሃገራት ክትሕከኽ ተስፋ ከም ዘሎ ቀዳማይ ሚኒስተር ዓብደላ ሐምዶክ ገሊጹ እቲ ቀዳማይ ሚኒስተር ነዚ ገለጸ በጻሕፊ ጉዳያት ወጻኢ ማይክ ፖምፔዮ ዝምራሕ ላዕለዋይ ልኡኽ ኣሜሪካ ኣብ ሱዳን ታሪኻዊ ምብጻሕ ድሕሪ ምክያድ እዩ እቲ ላዕለዋይ ልኡኽ ምምሕዳር ትራምፕ ብ25 ናሓሴ ካብ እስራኤል ተበጊስዩ ናብ ሱዳን ቀጥታዊ በረራ ብምክያድ ምስ ቀዳማይ ሚኒስተር ዓብደላ ሐምዶክን ካልኦት ላዕለዎት ሰበስልጣን ሃገርን ዘተ ዘካየደ ኣብቲ ዘተ ቀንዲ ዝተተኮረሎም ነጥብታት ሱዳን ካብ መዝገብ ሽበራ ዝምውላ ሃገራት ክትእለ ከምኡ ድማ ምስ ኢትዮጵያን ግብፅን ኣብ ስምምዕ ከብጽሓ ዘይከኣለ ጉዳያት ጠቓማ ናይልን ኢትዮጵያ ተሃንጾ ዘላ ዲጋ ተሃድሶን እዩ ቀዳማይ ሚኒስተር ኢትዮጵያ አብይ አሕመድ ውን ንላዕለዋይ ልኡኽ መንግስቲ ኣሜሪካ ሲዕቡ ናብ ካርቱም ብምምራሕ ምስ ቀዳማይ ሚኒስተር ዓብደላ ሐምዶክን ካልኦት ሰበስልጣንን ተመሳሳሊ ዘተ ምክያዱ ተሓቢሩ ኣሜሪካ ካብ 1990ታት ኣትሒዙ ንሱዳን ኣብ መዝገብ ሽበራ ዝምውላ ሃገራት ኣስፊራታ ከም ዘላ ይፍለጥ ካብቲ እዋን እትትሒዙ ኣሜሪካ ኣብ ልዕሊ ሱዳን ብዘንበረቶ ዝተፈላለየ እገዳታት ወፍርን ንግድን ክትተባባዕ ስለ ዘይከኣለ ኣብ ቁጠባት ሃገር ከቢድ ስምብራት ፈጢሩ ኣብ ኬንያ ኣብ ዝሓለፈ 5 ወርሕ ልዕሊ 1,000 ቆልዑ ብኮሮና ቫይረስ ከም ተለኽፉ ንሰብ መዝጥዕና ብምጥቃስ ማዕከናት ዜና ተሃገር ሓቢረን እቶም 768 ኣብ ክልል ዕድመ 10 ልዕሊኡን ዝርከቡ ክኾኑ ከለው እቶም 430 ግና ትሕቲ 5 ዓመት ዝዕድሚዮም ህፃናት ምዃኖም ሓደ ካብ ላዕለዎት ሰበስልጣን ጥዕና ኬንያ ራሽድ ኣማን ኣመልኪቱ እቲ ሃገር ክሳብ 24 ናሓሴ ኣብ ዝነበረ ጊዜ በጠቕላላ ልዕሊ 32,500 መልከፍቲ ኮሮና ቫይረስን ሞት 554 ሰባትን መዝጊባላ ቆልዑ ኮሮና ቫይረስ ከም መሓላልፉ ዝኽእሉ እኳ እንተኾኑ ብሰንኪቲ ቫይረስ ብዝስዕብ ሞት ብዙሕ ተጠቃዕቲ ከም ዘይኮን እዩ ዝግለጽ ከብራት ሰማዕትና ዜና ኣብ ዝተፈጺሙሎ ቀጺሉ ብዓወት ኣረጋይ ዝዳሎ ኣፍሪቃ ኣብ ሰሙን እዚ ክህልወና እዩ ማሊ ንህዝቢ ዝሕጐሰ ንጎረባብቲ ሃገራትን ማሕበረሰብ ዓለምን ዘቖጥዐ ዕልዋ መንግስቲ ከምኡ ድማ ኣፍሪቃ እንትርፎ ናይ መራሕቲ ምቅያር ፖለቲካውን ዴሞክራሲያውን ለውጢ ኣይመዝገበትን ኣብ ዝብሉ ክልተ ዓበይቲ ርእስታት ከድህብ እዩ ደጊምና ምክትታልኩም ክትቀጽሉ ንዕድም ማሊ ንህዝቢ ዝሕጐሰ ንጎረባብቲ ሃገራትን ማሕበረሰብ ዓለምን ግና ዘቖጥዐ ዕልዋ መንግስቲ
ኣብ 2012 ኣብ ምዕራብ ኣፍሪቃዊት ሃገር ማሊ ድሕሪ ዝተኻየደ ወተሃደራዊ ዕልዋ መንግስቲ ኣብ 2013 ፕረዚደንታዊ ምርጫ ተኻይዱ ነይሩ። ኣብቲ ዝተኻየደ ፕረዚደንታዊ ምርጫ ዝተሳተፈ እሞ ዝተዓወተ ኢብራሂም ቡበከር ከይታ ኣብቲ እዋን እቲ ኣብ ዘስምዖ መደረ ኣንጻር ግብረ ሽበራውያን ዕጡቓት ከም ዝቃለስ፣ ፀጥታ ሃገር ከም ዘውሕስ፣ ቁጠባዊ ምሕያሽ ድማ ከም ዝገብር፣ ኣንጻር ብልሽውና እውን ዝከኣሎ ከም ዝቃለስ ቃልኣት እዩ ነይሩ። ፕረዚደንት ኢብራሂም ቡበከር ከይታ ነቲ መግለፂ ዝሃበ ጠንቂ መበቆላዊ ዘይምርጋእ ሃገሩ ብግቡእ ዝተረድአ ይመስል ነበረ። እንተኾነ 7 ዓመታት ሓሊፉ ፕረዚደንት ኢብራሂም ቡበከር ከይታ ዝኣተዎ መብፅዓታት ከተግብሮም ኣይከኣለን። በንጻሩ ኣብ ማሊ ዝነበረ ቅልውላው እናባእሰ መጺኡ ኣብ ገለ ክፋል ሰሜንቲ ሃገርን ሰሓራን ዓሪዶም ዝርከቡ ሕሉፋት እስላማውያን ዕጡቓት ብቕፅሮም እናተባዝሑ ንፀጥታታ ሃገር ኣብ ሓደጋ እትዮሞ ቁጠባ እናተዳኸመ ስለ ዝመፀ መነባብሮ ህዝቢ ካብ ግዜ ናብ ግዜ ከፊኡ ብሰበ ስልጣን ዝግበር ብልሽውና ሳዕሪሩ ካብ ቁፅፅር ወፃኢ ኮይኑ እዚ ከምዚ ኢሉ እናሃለወ ክካየድ ዝነበሮ ምርጫ ካብ ግዜ ናብ ግዜ እናተሰጋገረ ክሳብ መጋቢት 2020 በፂሑ። እዚ ከይኣክል 3 መዓልትታት ቅድሚ ምርጫ መራሒ ተቃዋሚ ሰልፍን ኣቐዲሙ ድማ ሚኒስተር ፋይናንስን ኮይኑ ዘገልገለን ሱሜላ ሲሴ ተጨዊው ዛጊታበይ ከም ዝኣተወ ኣይተፈልጠን። ኣብ ልዕሊ እዚ 9 ተዓዘብቲ ምርጫን 3 ወተሃደራት መንግስትን ብዕጡቓት ተቐቲሎም ኣብ ልዕሊ ዜጋታት ጥራይ ዘይኮነ ኣብ ልዕሊ ወፃእተኛታት ዝካየድ ጭውያ ብዕጡቓት ወሲኹ። በዚ ምኽንያት ፀጥታታ ሃገር ኣብ ምልክት ሕቶ ኣትዩ ቁጣዕ ህዝቢ ኣነሃይሩ። በካይዳ ኢብራሂም ቡበከር ከይታ ዘይተሓጐሰ ህዝቢ ማሊ ለውጢ ክመጽእ ኣለዎ ኢሉ ካብ ምግሩ ምራም ሓሊፉ ንፍርሒ ስዒሩ ብ5 ሰነ 2020 ኣብ ጎደናታት ርእሰ ከተማ ባማኮ ብምውፃእ እቲ ፕረዚደንትን ዝመርሑ መንግስትን ካብ ስልጣኖም ክወርዱ ዝጠልብ ሰለማዊ ሰልፊ ከካየድ ጀሚሩ። እቲ ሰለማዊ ሰልፊ ብናህሪ ቀጺሉ ሓደ ካብ መራሕቲ ሰለማዊ ሰልፊ ኢማም ማሕሙድ ዴኮ እዩ። ኢማም ማሕሙድ ዴኮ ፖለቲከኛ ከም ዘይኮነን ኣብ ስልጣን ክድይብ ባህጊ ከም ዘይብሉን ዝገልጽ እኳ እንተኾነ ኣብታ ሃገር ካብ ፖለቲከኛታት ንላዕሊ ናይ ህዝቢ ተሰማዕነት ኣለዎ። ንሱ ኣቐዲሙ ላዕለዋይ ሓላፊ እስላማዊ ቆንስል ማሊ ዝነበረ ኮይኑ ብ5 ሐምለ ምስ ፕረዚደንት ኢብራሂም ቡበከር ከይታ ተራኺቡ ተዘራሪቡ። ኢማም ማሕሙድ ዴኮ ኣብቲ ጠለብ ህዝቢ ንምቕራብ ብዝብል ዘካየዶ ርክብ ምስቲ ፕረዚደንት መንግስቲ ብፍቓዱ ካብ ስልጣኑ ክወረደን ዳግማይ ባይቶኣውን ፕረዚደንታውን ምርጫ ክካየድን ጠሊቡ እንተኾነ እቲ ፕረዚደንት ነቲ ጻውዒት ነጺግዎ። ፕረዚደንት ኢብራሂም ቡበከር ከይታ ጠለባት ሰልፈኛታት ብምንጻጉ ኢማም ማሕሙድ ዴኮ ዝርከቦም ንዝሓየለ ሰለማዊ ሰልፍታት ድሕሪ ምውጾም ብ11-12 ሐምለ 10,000 ሰልፈኛታት ናብ ጎደናታት ባማኮ ውሒዞም ምስ ፖሊስ ኣብ ዝተኻየደ ግጭት 11 ሰባት ክቕተል እንከለዉ 124 ቆሲሎም። እዚ ድማ ነቲ ኩነታት ካብ ዝኸፍአ ናብ ዝባእሰ ኣዕሪግዎ። ነገራት ንምትህድዳእ ገለ ካብ መራሕቲ ቁጠባዊ ማሕበረሰብ ሃገራት ምዕራብ ኣፍሪቃ ማለት ኤኮዋስ ፕረዚደንታት ጋና፣ ኣይቮሪኮስት፣ ኒጀር፣ ናይጀርያን ሰኔጋልን ብ23 ሐምለ ናብ ማሊ ከተማ ባማኮ ብምኻድ ምስ ፕረዚደንት ሃገርን መራሕቲ ተቃዋሚ ሰልፍታትን ክዘራረቡን ሰለማዊ ፍታሕ ከናድዩን ፈቲኖም ግን ኣይሰለጠን። ድሕሪዚ እቲ ኣብ 5 ሰነ ብምጅማሩ ምንቅስቓስ 5 ሰነ ግንባር ሓርበኛታት ዝተሰምየ ኣንጻር መንግስቲ ዝካየድ ዝነበረ ሰልፍታት እናሓየለ ኣብ ዝመጸሉ ዝነበረ እዋን ዝሓለፈ ሰሙን 18 ነሓሰ ናይ ንግሆ ብታንክታትን ድራዓት መካይንን ዝተሰነየ ሰራዊት ማሊ ካቲ ካብ ዝተባለት ዓዲ ብምብጋስ ናብ ከተማ ባማኮ ምርሑ። ሰራዊት ነታ ከተማ ንምቆጻር ግዜ ወሰደሉን ኣዝዩ ውሕድ ግብረ መልሲ ከጋጥሞ እኳ እንተኸኣለ ብዙሕ ናይ ተኽሲ ምልውዋጥ ኣብ ዘይተረኣየሉ ነታ ከተማ ተቖጻጸራ። እቲ ብኮሎኔላት ዝተመርሐ ሰራዊት መጀመርያ ንሚኒስተር ፋይናንስ ቀጺሉ ንላዕለዋይ ኣዛዝ ሰራዊት ምክልኻል ኣፈኛ ባይቶን ኩሎም በብሪጋ ኣብ ቀይዲ እተዎም። ኣብዚ መስርሕ ቀዳማይ ሚኒስተር ቦቡሲሴ ነዝርርብ እኳ እንተጸውዐ ሰራዊት ገስጋሱ ብምቕጻል ነቲ ቀዳማይ ሚኒስተርን ፕረዚደንት ኢብራሂም ቡበከር ከይታን ኣብ ትሕቲ ቀይዲ ምእታው ወተሃደራዊ ዕልዋ መንግስቲ ኣካይዱ። ቀጺሉ ፕረዚደንት ኢብራሂም ቡበከር ከይታ ኣብ ቀይዲ ድሕሪ ምእታው ኣነ ኣብ ስልጣን ንክቕጽል መታን ደም ክፈስስ ኣይደልን እየ ብምባል ብዘይ ዝኾነ ክርክር ካብ ስልጣኑ ከም ዝእለ ክገልጽ እንከሎ ንሱ ዝመርሖ መንግስትን ባይቶን ድማ ኣፍሪስዎ። ሰራዊት ማሊ ነቲ ዘካየዶ ዕልዋ መንግስቲ ዕልዋ ዘይኮነ እንታይ ደኣ ነቲ ብህዝቢ ክካየድ ዝወርሐ ሰለማዊ ሰልፍታት ኣብ መፈጸምቶ ንምብጻሕ ዝተወስደ ስጉምቲ ምዃኑ ይገሊጹ። ህዝቢ ወገኑ ኣብ ጎደናታት ብምውጻእ ሓጎሱ ክገልጽ እንከሎ ነቲ ዕልዋ መንግስቲ ሙሉእ ደገፉ ሂብዎ። ህዝቢ ማሊ ነቲ ዕልዋ ደገፉ እኳ እንተለዎ እቲ ፍጻሜ ብቁጠባዊ ማሕበረሰብ ሃገራት ምዕራብ ኣፍሪቃ ኤኮዋስ፣ ሕብረት ኣፍሪቃ፣
ሕብረት ኤውሮጳ ሕቡራት ሃገራትን ካብ ሃገራት ድማ ፈረንሳን ኣሜሪካን ብትሪ ተኾኒኑ። ሕብረት ኣፍሪቃ ብመንገዲ ትዊተር ኣብ ዘውፅኦ መግለጺ ነቲ ዕልዋ መንግስቲ ምኹናን ዘይቅዋማዊ ክብል ገሊጽዎ። ኣብ ትሕቲ ቀይዲ ዝርከቡ ሰበስልጣን መንግስቲ ብህፁፅ ክፍትሑን ምምሕዳርቲ ሃገር ኣብ ዝቐልጠፈ ናብ ሲቪል ክርከብን ድማ ጸዊዑ። እቲ ሰራዊት ነቲ ጠለባት ክሳብ ዘየማልአ ማሊ ካብ ኣባልነት ሕብረት ኣፍሪቃ ተወንዚፋ ክትጸንሕ ምዃና እውን ኣፍሊጡ። ባይቶ ጸጥታ ሕቡራት ሃገራት ብወገኑ ተመሳሳሊ ጻውዒት ብምግባር ወተሃደራት ብዘይወዓል ሕደር ናብ ማዓስከራቶም ክምለሱ ኣጠንቂቑ። ኤኮዋስ ብወገኑ ብዘይ ሕጋዊ ኣገባብ ዝተቐይዱ ሰበስልጣን ተፈቲሖም ዳግማይ ስልጣኖም ክርከቡ ክጽውዕ እንከሎ እዚ ክሳብ ዝትግበር ኣብ ልዕሊ ማሊ ቁጠባዊ እገዳ ብምእዋጅ ናብቲ ሃገር ብኣየርን መሬትን ዝካየድ መጓዓዝያ ደው ከም ዝብል ገሊጹ። ፈረንሳን ኣሜሪካን ብወገነን ነቲ ናይ ኤኮዋስ መግለጺ ብምድጋፍ ምምሕዳር መንግስቲ ኣብ ዝቐልጠፈ ግዜ ናብ ሲቪል ክምለስ ክጽዋዕ እንከለዋ ብፍላይ ኣሜሪካ ንማሊ ትህቦ ዝነበረት ወተሃደራዊ ሓገዝ ደው ከም ዘበለት ኣፍሊጣላ። ቁጠባዊ ማሕበረሰብ ሃገራት ምዕራብ ኣፍሪቃ ኤኮዋስ ኩነታት ኣባል ሃገር ዝኾነት ማሊ ንምርግጋእ ብፕረዚደንት ናይጀርያ ነበር ጉድላክ ጆናታን ዝምራሕ ልኡኽ ናብቲ ሃገር እኳ እንተሰደደ ዛጊት ዘስለጦ ነገር የለን። ምስ ኤኮዋስ ድሕሪ ዝተገብረ ዝርርብ ኣፈኛ ዕልዋ ዘካየደ ሰራዊት ኮሎኔል ኢስማዒል ዋጉ ንሮይተርስ ኣብ ዝሃቦ ቃል ፕረዚደንት ነበር ኢብራሂም ቡበከር ኬይታ ናብ ስልጣን ዳግማይ ክምለስ ኢልካ ከም ዘይሕሰብ ክገልጽ እንከሎ መጻኢ ማሊ ብህዝቢ ማሊ ከም ዝውሰንን ነቲ ሃገር ተቆጻጺሩ ዘሎ ሰራዊት ድማ ኣብ ዝቐልጠፈ እዋን ምርጫ ብምክያድ ስልጣን ብህዝቢ ናብ ዝተመርጹ መራሕቲ ከም ዘመሓላልፍን ቃል ኣትዩ። እቲ ኣፈኛ ብተወሳኺ ስልጣን ሒዙ ዘሎ ሰራዊት ኣብ ትሕቲ ቀይዲ እትዮም ንዘሎ መራሕቲ ናጻ ከም ዝለቆምን ኣብ ማሊ ምርጫ ክሳብ ዝካየድ ድማ ን3 ዓመታት ዝጸንሕ መሰጋገሪ መንግስቲ ክህሉ ከም ዝኽእልን ሓቢሩ እዩ። ማሊ ኣብ 1960 ካብ ገዛኢታ ዝነበረት ሪፐብሊክ ፈረንሳ ናጻ ተጎናጺፋ ከም ሃገር ካብ እትቐውም እዚ ንራብዓይ ጊዜኡ ዝካየድ ዘሎ ወተሃደራዊ ዕልዋ መንግስቲ እዩ። እንተኾነ እቲ ሃገር ተደጋጋሚ ዕልዋ መንግስቲ ካይደላ ዳ እምበር ካብ 2012 ንድሓር ዘጋጠማ ቅልውላው ኣብ ታሪኻ ዝበእሰ እዩ። ማሊ ኣብ ክልተ ክሊማዊ ፍልልይ ዘለዎ ጂኦግራፊያዊ ኣቀማምጣ እትርከብ ሃገር እያ። ደቡባዊ ክፋላ ኣብ ከባቢ ፈለግ ኒጀር ዝርከብ ኣብ ልዕሊ ምዃኑ ትሮፒካዊ ዝናብ ዝረክብ ልሙዕ መሬት ይውንን። ሰሜናዊ ክፋላ ኣብ ሳሕሊ ሰሓራ ኮይኑ ድሩቕን እኹል ማይን ዘይብሉ ከባቢ እዩ። ደቡባዊ ክፋል ብቐጠልያ ማሊ ክፍለጥ እንከሎ 900ዊት ካብ ጠቕላላ ብዝሒ ህዝቢ ማሊ ይቕመጦ። ባምባራ፣ ፋኑሊ፣ ሰኑፍ፣ ማሊክን ካልእን ሓያሎ ሕርሻ ዝምርኮሱ ጸለምቲ ኣፍሪቃውያን ብሄራትን ቀቢላታትን ይቕመጥዎ። ሰሜናዊ ክፋል ድማ ሰበኽሳግማውያን ኣህዛብ ጥዋረግ ከምኡውን ንኡስ ክፋል ዓራብ ይነብርዎ። ኣብ ሰሜናዊ ክፋል ሃገር ዝርከቡ ጥዋረግ ንዝተናውሐ ግዜ ካብ ማእከላይ መንግስቲ ኣቓልቦ ከም ዘይረኸቡን ዘብኦም ካብ ምዕባለን ትሕተ ቅርጽን ከም እተገለለን ኣብ መነባብሮም ድማ ዝኾነ ምምሕያሽ ከም ዘይተገብረን የማርሩ። ናይ ሰበኽሳግም ቅዲ መነባብሮ ዝኽተሉ ጥዋረግ ኣብ ሰፊሕ መሬት ሳሕለ ሰሓራ ካብን ናብን እናተመላለስዮም መነባብሮኦም ዘካይዱ። ገለ ኣባላት ሕብረተሰብ ጥዋረግ ድማ ናብ ሊብያ ብምኻድ ወተሃደራት ኮይኖም ክኽተቡ እንከለው እሙናት ዓሻክር መራሒ ሊብያ ነበር ሙዓመር ቀዛፊ ክኾኑ በቂዖም ነይሮም። ገለ ድማ ቀዛፊ ተቃውሞ ምስ ኣጋጠሞ ክሕግዝ ወይሎም ናብ ሊብያ ሰገሩ ነይሮም። እንተኾነ ኣብ 2011 ሙዓመር ቀዛፊ ካብ ስልጣን ድሕሪ ምእላዩ 10 ሽሓት ግቡእ ወተሃደራዊ ታዕሊም ዝወሰዱን ብኸቢድን ፎኪስን ሙሉእ ኣጽዋር ዝዓጠቑን ጥዋረግ ናብ ሰሜናዊ ክፋል ማሊ ተመሊሶም ኣይጸንሑን። ዕጡቓት ጥዋረግ ምንቅስቓስ ሓርነት ኣዝዋድ ዝብል ጉጅለ ብምስራት ንሰሜናዊ ክፋል ማሊ ሓራ ንምውፃእ ናይ ገዛእ ርእሶም ሃገር ዛይድ ከምስርቱ ምንቅስቓስ ጀሚሮም። ነዚ ንምትግባር ኣብቲ ኸባቢ ድሮ ክንቀሳቐሱ ጀሚሮም ምስ ዝነበሩ እስላማዊ ምንቅስቓስ ኣዛወድ፣ ኣልቃዒዳ መቕረብ፣ ኣንሳርዲንን ካልኦትን ምስ ዝበሃሉ ዕጡቓት ጉጅለታት ብምውሃድ ኣብ ልዕሊ ሰራዊት ማሊ ሰፊሕ መትካዕቲ ጀሚሮም። ሰራዊት ማሊ ምስ ሰራዊት ጥዋረግን ተሓባበርቱን ክወዳደር እንከሎ ኣዝዩ ድኹም እኹል ኣጽዋር ዘይነበሮ ናይ ምውጋእ ፍናን ዘይነበሮን እዩ። እዚ ዘይተዋሕጠሉ ሰራዊት ማሊ እቲ ዘርኣዮ ድኽመት ዘይምዕሪ ምሕደራ መንግስቲ ዘኸተለዩ ብምባል ብ21 መጋቢት 2012 ወተሃደራዊ ዕልዋ መንግስቲ ብምክያድ ንፕረዚደንት ኣማዱ ቱማኑ ቶሬ ካብ ስልጣን ኣልይዎ። ኣይጸንሑን ዕጡቓት ጥዋረግ ንሰፍሒ ሰሜናዊ ክፋል ማሊ ብምቆጻር ብ6 ሚያዝያ 2012 ንሰሜናዊ ክፋል ማሊ ኣዛዋድ ዝብል ስም ብምጥማቕ ናጻ ሃገረ ኣዛዋድ ኣውጆም። ኩነታት ብቕልጡፍ ይቀየር ብምንባሩ ድሕሪ ምእዋጅ ሃገረ ኣዛዋድ ኣብ ልዕሊ መንግስቲ ዕልዋ ዘካየዱ ሰራዊት
ኣብ ተመሳሳሊ መዓልታት ስልጣን ናብ ሲቪላዊ መሰጋገሪ መንግስቲ ከረክቡ ተሰማሚዖም እንተኾነ ሃገረ ኣዛዋድ ዝኣወጁ ዕጡቓት ምንቅስቓስ ሓርነት ኣዛዋድን ኣንሳር ዲንን እቶም ሓደ ሓውሲ ዓለማዊ መንግስቲ እቶም ካልእ ድማ ሙሉእ ሕጊ ሸሪዓ እትኽተል ሃገር ከምስርቱን ክኽተሉን ብምምራጾም ኣብ መንጎ ክልቲኦም ሓድሕዳዊ ግጭት ተላዒሉ ከም ሳዕቤኑ ምንቅስቓስ ሓርነት ኣዛዋድ ምስ መንግስቲ ክዘራረቡ ክውስኑ ከለዉ ኣንሳር ዲን ድማ መጥቃዕቶም ብምቕጻል ተወሰኽቲ ከተማታት ብምሓዝ ናብ ከተማ ባማኮ ተቐራሪቦም ገስጋስ ኣንሳር ዲን ዘስጋኣ ፈረንሳ ምስ ኤኮዋስን ጎረባብቲ ሃገራትን ብምውሃድ ብምትሕባር ሕቡራት ሃገራት ሰራዊት ናብ ማሊ ልኢኸን ኣብ ልዕሊ ዕጡቓት ኩናት ምኽፋት ድማ ኣብ ውሽጢ ሓደ ወርሒ መብዛሕቱቲ ብዕጡቓት ተታሒዙ ዝነበረ መሬት ከም ልስኦ ክኢለን ኣብቲ ኩናት ፈረንሳ ኣስታት 4,000 ወተሃደራት ልኢኻ ነይራ ኣብ 2013 ፕረዚደንታዊ ምርጫ ተኻይዱ ድማ እዚ ኣብዚ እዋን እዚ ካብ ስልጣን ተዓልዩ ዘሎ ፕረዚደንት ኢብራሂም ቡበከር ከይታ ናብ ስልጣን ደይቡ ማሊ ካብ 2012 ንድሓር ከይተረጋገአት ብምጽንሓ ዕጡቓት ጉጅለታት እውን ዘጊት ኣብ ጁባታት ሰሜናዊ ክፋል ምድረ በዳ ማሊ ሰፊሮም ሓሓሊፎም መጥቃዕቲ የካይዱ ብምዃኖም እቲ ሃገር ናብቲ ኣብ 2012 ዘጋጠማ ትርኢት ዳግማይ ከይትምለስ ስጋኣት ከም ዘሎ ተዓዘብቲ ይገልጹ በቲ ኣብ ማሊ ኣጋጢሙ ዘሎ ዝተናውሐ ቅልውላው 374,000 ሰባት ካብ ቤት ንብረቶም ተመዛቢሎም ግዳያት ስደትን ውሽጣዊ ምክልባትን ክኾኑ ከለዉ ሓያሉ ድማ ተቐቲሎም እዮም ኣብ ቲምቡክቱ ዝርከብ ዝነበረ ንዓሰርታት ኣማይት ዓመታት ዝተዓቀበ እስላማዊ ቅርስታት ድማ ብዕጡቓት ዓንዩ ኣስታት 19 ሚልዮን ብዝሒ ህዝቢ እትውንን ኣፍ ደገ ባሕሪ ዘይብላ ምዕራብ ኣፍሪቃዊት ማሊ ኣብ 1960 ገዛኢታ ካብ ዝነበረት ፈረንሳ ናጻ ካብ እትወፅእ ኣብ 1968 1991 212 ሕጂ ድማ 220 ን4 ግዜ ወተሃደራዊ ዕልዋ መንግስቲ ተኻይዱላ ኣፍሪቃ እንትርፎ ናይ መራሕቲ ምቅያር ፖለቲካውን ዴሞክራሲያውን ለውጢ ኣይመዝገበትን ኣብ ኣፍሪቃ ኣብዘን ዝሓለፈ ዓመታት ኣብ አንጎላ ኢትዮጵያ ደቡብ ኣፍሪቃ ሱዳንን ዚምባብዌን ዓብዪ ናይ መራሕትን መንግስታትን ምቅያራት እኳ እንተተመዝገበ ኣብ መስርሕ ፖለቲካን ዴሞክራስን ግን ዝተመዝገበ ለውጢ ከምዘየለ ኣብ ጀርመን ዝመደበሩ በርተልስማን ዝተባህለ ሕብረ ሃገራዊ ናይ ሜድያ ጉጅለ ገሊጹ ዳርጋ ብምልኦም ኣብ ዝሓለፈ ሒደት ዓመታት ኣብ ኣፍሪቃ ዝተቐያየሩ መሪሕነት ሓድሽ መራሒ ጥራይ ዘይኮነ ሓድሽ ፖለቲካዊ መሪሕነትን ሓድሽ ቁጠባዊ ፖሊስን እውን ከም ዘተኣታቱ ተመባፂዖም ኣብ ስልጣን ከም ዝዲቡ እንተኾነ ዳርጋ ኩሎም መራሕቲ ነዊሕ ከይከዱ ናብቲ ቅድሚኡ ዝነበረ ኣካይዳ ወይ እውን ካብኡ ዝበኣሰ ኣንፈት ሒዞም ከም ዘለው በርተልስማን ብተወሳኺ ሓቢሩ ካብ 2017 ክሳብ 2019 ኣብ ልዕሊ 44 ሃገራት ን2 ዓመታት ብዝተኻየደ መጽናዕቲ ኣብ ኣፍሪቃ መራሕቲ ድሕሪ ምቅያሮም ማዕረ ማዕረቲ ቅልጡፍ ለውጢ ንምምጻእ ዝገብርዎ ህውኽ ምቅያራት ማዕሪኡ እውን ብዝገብርዎ ጉድለታት ነገራት ከም ዘለዎ ኮይኖም ከም ዝተርፉ በዚ መሰረት ኣብ ዝሰፍሐ ክፋል ኣፍሪቃ ኣብ ትዕዝብቲ ዝኣተወ ነገር እንተሃለወ ኣብቲ ሃጉር ለውጢ ዘገሚልካ ዝምዝገብ ምዃኑ ክግምገም ተኻኢሉ ብመሰረት መጽናዕቲ ከም ካሜሩን ቻድ ኬንያን ታንዛንያን ካብ ቀጻልነት ዘለዎ ፖለቲካውን ቁጠባውን ለውጢ ኣዝየን ክርሕቓን ከለዋ አንጎላ ኢትዮጵያ ሴራሊዮንን ዚምባብዌን ግን ቅልጡፍ ፖለቲካውን ቁጠባውን ለውጢ ኣመዝጊበን ነይረን እንተኾነ ብፍላይ ናይ ኢትዮጵያን ዚምባብዌን ነዊሕ ከይከደ ኣብ ሓፂር ግዜ ዝተቖፅየ ለውጢ ኮይኑሎ ብሓፈሻ ክርአ እንከሎ ኣብ ትሕቲ ሰሃራ ዝርከባ ሃገራት ኣፍሪቃ ኣብ ዴሞክራሲ ቁጠባን መንግስታዊ ምሕደራን ዝኾነ ለውጢ ኣይመዝገባን በንጻሩ ኣብ ዴሞክራሲያዊ መዳይ ካብ 1 ክሳብ 10 መሳልል ብባዶ ነጥቢ ባዶ 9 ዘንቆልቆለ ድኽመታ መዝጊበን እዚ ድማ ነገራት ከም ዘለዎ ይቕጽል ከም ዘሎ ዘረጋግጽ እዩ ገለ ኣብ ኣፍሪቃ ለውጢ መጺኡ ተባሂሉ ንድሕሪ ዝተመልሰ ምምጻእ ቀዳማይ ሚኒስተር ኢትዮጵያ ኣብዪ ኣሕመድ ክኸውን ከሎ እቲ መራሒ ኣብ መጀመርያ ናይ ለውጢ ሰብ ይመስል እኳ እንተነበረ ነዊሕ ከይከደ ኣብቲ ሃገር መሰላት ደቂ ሰብ ይገሃስ ምህላው መሪሕነት ተቐዳማይ ሚኒስተር ከም መቐጸልታ ናይቲ ቅድሚኡ ዝነበረ ዳ እምበር ከም ለውጢ ክርአ ከም ዘይግብኦ ተገሊጹ ኣብ ዚምባብዌ ንሮበርት ሙጋቤ ተኪዩ ኣብ ስልጣን ዝደየበ ፕረዚደንት ኤመርሰን ምናንጋዋ ኣብ ሃገሩ ለውጢ ከምጽእ ትጽቢት እኳ እንተነበረ ከይወዓለ ከይሓደረ ጋዜጠኛታት ብምእሳሩን ሕጊ ብምጥምዛዙን ኣብ ቤት ማእሰርትን ነዊሕ ከም ዝተሓዙ ብምግባሩን ሓደ ካብ ኣብነታት ትርጉም ኣልቦ ለውጢ ኮይኑ እዩ ኣፍሪቃ ከም ሃጉር ኣብቲ መጽናዕቲ ደኣ ኣብ ሓደ ትእቶ እምበር ኣብቲ ሃጉር ኩነታት ዴሞክራሲ ካብ ዞባ ናብ ዞባ ይፈላለዩ ኣብ ዞባታት ብምውድዳር ዝተገብረ መጽናዕቲ ብመጠኑ ሃገራት ምዕራብን ደቡብ ኣፍሪቃን ንዲሞክራሲ ክፉታት ክኾና እንከለዋ ሃገራት ማእከላይን ምብራቕን ኣፍሪቃ ድማ ዝያዳ ዕጽዋትን ብውልቀ መለኽቲ ዝተዓብለላን እየን
ሃገራት ማእከላይን ምብራቕን ኣፍሪቃ ካብ ግዜ ናብ ግዜ ዘይ ዴሞክራሲያውያን እናኾና ይመጻ ከም ዘለዋ ኤርትራ ሩዋንዳን ጅቡትን በቐጻልነት ኣብ ትሕቲ ውልቀ መልእኽቲ ዝመሓደራ ዘለዋን ኣብ ቀረባ ግዜ ድማ ለውጢ ከምጻ ትጽቢት ዘይብለንን ምዃነን እቲ መጽናዕቲ ገሊጹ ኣብ ተወሳኺ ድማ ሱዳን ዘይሕጋውያን ፈሓርቲ ወርቂ ንምርካብ ብዝብል ምኽንያት ኣስታት 2,000 ዓመታት ዝገበረ ጀባል ማራጋ ዝተባህለ ጥንታዊ ቦታ ብዶዘር ብምፍሓር ኣፍሪሶሞ ጀባል ማራጋ ካብ 350 ዓመት ቅድሚ ልደተ ክርስቶስ ክሳብ 350 ዓመት ድሕሪ ልደተ ክርስቶስ ኣብ ግዜ ሜሮኒክ ዝነበረ መንበሪ ቦታ ወይ ነቑጣ እዩ እቶም ሰረቕቲ ኣብቲ ጥንታዊ ቦታ ወርቂ ክህሉ ይኽእል እዩ ኢሎም ስለ ዝገመትዮም ነቲ ጥንታዊ ቦታ ከፍርስዎን ኣስታት 20 ሜትሮ ንጎኒ 17 ሜትሮ ድማ ንቁመት ብምኹዓት ኣዝዩ ጥንታውን ታሪኻውን ቦታ ዘዕነዉ እቲ ጥንታዊ ቦታ 270 ኪሎ ሜትር ካብ ርእሰ ከተማ ካርቱም ንሰሜን ካብ ፈለግ ኒል ብዙሕ ከይረሓቐ ኣብ ማእከል ምድረ በዳ ይዝርከብ ኣብ ሱዳን ምስቲ ናይ ግብፂ ዝመሳሰል ቅድሚ 2,000 ዓመታት ዝገበረ ስልጣነ ወዲ ሰብ ዘንጸባርቕ ሓያሎ ፒራሚዳትን ናይ ፈርዖናት መቓብርን ኣሎ እንተኾነ መንግስቲ ሱዳን ከምቲ ዝግባእ ቆላሕታን ክንክንን ስለ ዘይገበረሉ ብሸፋቱ ክዝመት ጸኒሑ ኣብ ሰሜን ሱዳን ኣስታት 2500 ዓመታት ዘቑፀረ ብፒራሚዳት ኑብያ ዝፍለጡ ጥንታውያን ቅርስታት ክህልውን ከለው ዛጊት ኣስታት 35 ፒራሚዳት ተረኺቦም ኣለዉ እቶም ፒራሚዳት ከምቲ ናይ ግብፂ ብዙሕ ኣብ ማዕከናት ዜና ዘይተዋዕውዑ ብምዃኖም ብዙሕ ተፈላጥነት ዘየጥረዩን ብኡ መንፅር ድማ ብዙሓት በጻሕቲ ዘይብሎምን እዮም كبراء سمعتنا زي كتكتاتل واتسانحكم بعوات أرقاي استدالوه أفريقيا أب سامون زينيرو أب زمت بخالق تحستو كن رهابينا كساب شعو سلام راديو إرنا راديو إرنا كاب كتما باريس محلالة في إرتوارن غازت إنياتا زدالو نتسا راديو أزي تكتاتلو زلكم كاب كتما باريس بقتا زفنو دمت راديو إرنايو بتسفيت يوهنس الناتدالو نابز غرب مدبت أتعمو كان مسقارنا نمزخارو كاندي نتفازينا كسمعكم كساب تحساس كل تشان 10 نابز نبرا جيزي أملا إرترا 21,900 تتكمت فيسبوك متمزقبو إنترنت وورلد ستاتس أبتسابس أبواسفيرو بمسر تتكال وحزي إنترنت أبيرترا بادو نتبشدش تميتاوي ترايشة فينو اتنبزح تتكمت إنترنتن محبرا ميديان هقرات علمنا ملكيتو عمتاوي تسابسابو الزرقح ناي متصنع تتكال أبزح حلف عمت أبيرترا إنترنت ناي تتعمو تغلال لابز حسابات 393,343 من بارو تغيسو زد ما كساب تحساس 2019 نابز نبرا جيزي أستات 800 كابز بإرترا ترايو إنترنت ناي مركاب عد الرقيبو إرترا بأفريقيا تازو حده تتكمتي إنترنت زلو هقريا السودان كان مزقب شبرا زمولة هقرات كتحكاخ تسفا كم زلو قداماي منيستر عبدالله حمدو قليسو أدي قداماي منيستر نزقلتسه بصحفي قدات وصعي مايك بومبيو زمراح لعلواي لوخ أمريكا بسودان تاريخو مبصح دحر مكياديو اتلعلواي لوخ من محدار ترامب ب25 نحاسه كاب إسرائيل تبقيسيو ناب السودان كأتاو براب مكياد مس قداماي منيستر عبدالله حمدوكن كالوت لعلو سب سلطان تهاجرن زت زكايده أبتزتك أنديز تتكورل نتبتات السودان كان مزقب شبرا زمولة هقرات كتقله كومو دما مس إثيوبيان قبتنا بسمع كبت حزيك عليه قدها تغامان هيلن إثيوبيا تهانتو زلا ديقا تهدسونيو قداماي منيستر إثيوبيا أبي أحمدون نلعلو هاي لوخ منكس أمريكا سيعبو ناب كارتوم بممرح مس قداماي منيستر عبدالله حمدوك تمساسال زته مكيادو تحبيرو أب كينيا بزحلف حموش توارح لعلي حدا شعق قلعو بكورونا فيروس كم استلخفو نسب مزت عنا بمتكاس مع كنا زينات هاجر حبيرن اتم 700 أب كل عدمه 10 لعليون زركبو كون كلو اتم 430 جنا تحت حموش عام زعلميهم هتصانات مقانهم اتم سب مزي تقيسهم اتهاجر كسب 4 نحسه ابزنا برجيزه بتقلالا لعلي 32,500 ملكفتي كورونا فيروسن موت 554 سباتن مزجبلا قلعو كورونا فيروس كم حلالفو زغلو كان تغنو بأسن كت فيروس بزصعب موت بزح تتكعتي كم زيكوني يزقلت أزي دمت راديو إرنايو تطعمو مس راديو إرنا عبز مدبزي لمحبراوي هيوت زنصبارغو صحفات قتمتات درساتات وازاتات زغربو خوينم
ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ተጥዕሙ ምስ ሬድዮ ኤረና። ሰላም ከመይ ትቕንዩ ፍትዋት ተኸታተልቲ መደብ ጠጥዑም ምስ ሬድዮ ኤረና። እዚ ትወት ረብዑ ዝቐርበልኩም መደብኩም መደብ ጠጥዑም እዩ። ንለሙን ከምቲ ልሙድ ንዓኹም ይኸውን እዩ ዝብል ናይ ትሕዝቶ ኣዳሊና ኣብ ምድብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሸያጥ ሕልና ጸሓፊ መምህር ሜሮን ሃብተ ማርያም። ኣጥባትኪ ኣዝየንን ተረርቲ ካብቲ ኣብ ቅድሚኡ ዝነበረ ወይኒ ዝዓይነቱ ኣልኮላዊ መስተ እናጨለጠ ይዛረብ ነይሩ። ቅድሚ 4 ወርሒ ስድራ ክርኢ ኢሉ ምስ መጸ ኣብ ሱዳን ተላልይዋ። ተቐማጣይ ዓዲ እንግሊዝ ኣቤል ኣብ መርዓ ናይ ዓርኩ መሓዛብ ምንባራ ሌሎኦም ኣብ መርዓ ዓርኩ ተፈጢሩ። ብናይ ሓደ መዓልቲ ወስታ ድማ ፍቕሪ ገጪባቶ ፈቲዋ ኣፍቂራቶ መልክዓ ሃነይኔታ ፈጢሩሉ ሕምም ኢሉላ። ኣብ ውሽጢ 2 ወርሒ ናይ ሌሎኦም ድማ ብሓንሳብ ዝሓደሩ ተሰዓዒሞም ተሓዋቒፎም ኮቦርታ ተጋፊፎም ኣምላኽ ምሳኸ ረኽበኒ ኢሉ ካብ በርሚንጋም ናብ ሱዳን ልኢኹኒ ኢልዋ። ኣሚናቶስ ልባ ክብራ ንእስነታ መጻይኣ ቀላሊዓ ሂባቶ። ድሕር ደጊም ኣብ ካርቱም ኮፍ ዘብል የብልክን ንለንደን ሒዘ ክኸይደ ፕሮሰስኪ ኣብ ዝሓፀረ ግዜ ሰሊጥኪ ኣብዛ ጐናይ ትኾኑሉ ግዜ ነዊሕ ኣይከውንን እዩ ኢልዋ። ነዳይ ናይ ልቡ ይሓልም ከም ዝበሃል ናይ ደገ ምኻድ ሕልምታታ ድሕሪ 3 ዓመታት ናይ ሱዳን ጻንሖታ ክሰምር መኽኣሉ ፈጣሪኣ መስጊና። ብኹሩ ገዛ ምስ ምዃና ስድራኣ ካብ ማሕዩር ድኽነት ወፂኦም ከም ሰቦም ዝበጽሖ ክበጽሑ እዩ ባህጋ። ናዝሬት ብዓብዪ ግን ደገ ክወስዳ ምዃኑ ጥራይ ዘይኮነስ ድንግል ልባ ፍቕሪ ክዝርኦ ምርኣያ እዩ ኣደሲትዋ። ንኣቤል ምፍቃራ እንቋዕ ከየፍቀርኩ ይሞትኩ ከም እትብል ገይርዋ ነበረ። ትሰምዕን እንደለኹና ኣዙ እቲ ለውጢ ህይወተ ኢላ ተስፋ ዘንበረትሉ ዓርካዩ ይዛረብ ነይሩ። ድሮ ለንደን ካብ ዝመለስ 2 ወርሑ ኣቝፂሩ ነበረ። ድሕሪ ምምላሱ ብናይ ቪድዮ ቻት እዮም ዘዕልሉ ነይሮም። ሽዑን ከምኡ ዘንትርን ጐጥባትኪ ዳሳሲአን ኣነ ጥራይ ክኸውን ዝኽእል ምሽ ደገመላ። ብሕፍረት ኣብ ጽፍራ ክትኣቱ ዝተረፋ ይነበራን። እንታይ ኢላ ክትምልሰሉ ጨነቓ። ኣቢሓወይ ተሕፍረን ኣለኻ ርእሳ ድነነት ኣሰይ ኣይ ብኸምኡ እኒ ደኣ ፍቅር ዘብለኪ ካብ ቀደመይ ሓፋር ጓል ክትዕብደኒ እያ ትደሊ። ሕጂ ንዓይልኪ ሕፍረትኪ ኪኖ ሓጹር ደርቢኺ ረጅቢትኺ ክፈትለይባ ጥበራ ዝተቋስዮ ሉስሉስ ትእዛዝ ሃባ። እንታይ ቢል ሓወይ ርእሳ ቖልዓ ጽላጽ ኣበለቶ። ናዙ ኣይናፍቕኪነ እንዲኺ ትርኢሉ ተዛረባ። እዚ እሞ ምስ ምንፈቕ እንታይ ዘተሓሕዝ ኣለዎ? እንታ ኣቤለይ መስከንከም በለት እትርእዮ ናይ ሕንከት ምንቅስቓሳት ካብቲ ዘጸልሎ እዩ። ናዙ ብለይቲ ብቐትሪ ኣብ ሱዳን ዝገበርናዮ እናተረኣየኒ ጽቡቕ የለኹን ኣነ ከም ብኸውን ደስ ይብለክ ዲ ብዝተኻእሎ መጠን ሽሒሩ ሸሓሒሩ ደልይዎ ዘሎ ክትገብር ይድላ እዩ። ኣነ ጽቡቕ ኣለኹ ደ ክነፍቐካ እንከለኹ ስእልኻ እናረኣኹ እኳ ምስልኻ ሓቒፈ ዝድቀስ ሓቅታታ ጓሕጒሓ ክትዕልሎ ይድለያ።
ሓንሳብ ምስ ኣፍቀረ ዘይተመለሰ ልባ ኮይኑዎ ዘይፈልጥ ይኸውን ምህላው ክትነግሮ ደስ እዩ ዝብላ እዝና ዓየያ የእምነኒ ናዝሬት ትፈቱን እንተ ደኣ ኮንኪ ዝደልዮ ክትገብሪ እዩ ባህገይ ፍቕሪ ከምኡ ምዃኑ እየ ዝፈልጥ ድላይ መጻምድትኻ ምምላእ ኣብ ክንዳይ ሙት ይበልክኹን ናፊቐኪ ስለ ዘለኹ ግን ኣካላትኪ ክርእየ ይደሊ ኣለኹ ሕጂ ምኽንያትኪ የብዛሕኪ ረጅቤቶ ክፈትዮ ሕጉስ ክብል ድርቕ በለ ሓረ ይበል ኣዒንታ ንብዓት ይጠራቕሙ ነበሩ እቲ መስተን ንእስነት ነውንይዎ ዘየድሊ ዝእዝ ዝነበረ ጎበዝ ግን ዘስተውዕሉ ኣዒንቲ ልቦና ይነበሮን ናዝሬት ረጅቤትኣ ተፈቲሑ ትርንጎጥባታ ሙሉእ ብምሉእ ግዳም ተዛሕዝሐ መላእ ነብሳ ዝሕው ኢልዋ ኣካላታ ሓዊ ተዘርእይዎ ዓሶ ከም ዝሓመመት ከተንፈጥፍጥ ጀመረት ሕጂ ድኒን ክጠምት እዮም እንታይ ይብላ ምህላዎ ኣይተረድኦን ስምዒታቱ ግን ከምኡ ግበር በላ ይብሎ ኣሎ እንታይ ክኾነኒ እንተኣቤለይ እንታይ ትኸውን ኣለኻ ግን ድሓን ዝበልኩ ኽጥራይ እንደግበሪ ትርግታ ልቡ ኽሓኒ ይፍለጥ ኣሎ ጾታዊ ስምዒቱ ዘይንቡር መልክዕ ክሳብ ዝሕዝ መልክዑ ቀየረ ሓራይ ድሕሪ ሰለፋ እንታይ ተረፋ ድሕሪ ምቅልላዕ ንምንታይ ምእዳብ ዝብል ቀይዲ ኣብ ርእሳ ሓኾረ ኣቐዲማ ዘይኣበየቶ ሕጂ ዕራቓ ምስ ተቓላልዐ ኣይከውንንን ምባል እናደልየት ኣብዮ ከም ዘላ ከይትርጎም ስክፍታ ሓደራ ናተይ ፍቕሪ ከም ናቱ ናታ ንኽመስል ብስም ፍቕሪ ክሽቅጥ ናተይ ኢሉ ሒዝዎ ፕሮሱስ ከሳልጠልክንየ ኢሉ ምስ ክንደይ ጉራዙ ዘይሰልጥ ፍቕሪ ተጻዊት እዩ ግርህና ናዝሬት ግን ጠገለ ዘይብሉ ብምባሩ ካብታ ዝፈለጣ ጊዜ ዝተብሂሉላ ኣሎ ሕጂ ከምታ ብዓራት ምስኮና ዝገብሮ ዝነበርኩ ኣብ ክንዳይ ኮንኪ ኣጥባትኪ ብኢድኪ ዳሃስየን ኣቢሕወይ በጃኻ ግደፈኒ ባእዳዋ ገዝኣ ሸፈነት ክሽፍን ዝነበሮ ክፍሊ ኣካላታ ግን ተቐላሊዑ ይርአ ነበረ ናዙ ፍቕሪ ፍትወት ስምዒታት ኣይርዳእክን ድዩ ይርዳእኑ እንተ ፍቕሪ ግና ዝርዳእክ እንተ ኾይኑ ስምዒተይ ይሓልው ናዝሬት ንስኻ ስምዒታት ኣይትሕልውለይ እንዲኻ ኣፍ ንቕንቕ በለት ሓልየስ እኳ ከምኡ ይብለክ ኣለኹ እመነኒ ደስ ክብለክ እዩ ከምኡ ጥራይ ግበር ናዙ ዝኾነ ኣማራፂ ዘለዋ ኾይኑ ኣይተሰምዓን ተፍቅሮ እያ ደስ ክብለካ እምበር ንዓይ ደስ ኣይብለንን ዘሎ ኣቢ ኣፍ ኪሳ ጥባታ ክትድህስስ ጀመረት ኣብ ኣንጻር ወገን ተቐሚጡ ብስምዒት እናተሃነነ ብቪድዮ ዝዕላ ዝነብር ኣቤል ኣብ ነፍሱ ከፍ መንቀሳቓሳታ ስክሪንሾት ይወስድ ነበረ ንሳ ግን ፈጺማ ዝተባሃለትሉን ተስተበለሉ ዝነበረትስ እቲ ብምኽንያት ፍርሒ ድዩ ካልእ ዘይፈለጠቶ ኣካላታ ረስን ተኻዒዎ ጡሽ ከም ትበውእ ዘላ ብርሃጽ ትጉባእ ከም ዝነበረ እዩ ናዙ ሕጂ ንሱ ይእከለክ እሞ ክዳንኪ ድማ ውፅዮ ሓድሽ ትእዛዝ ኣመሓላለፈ ዝብሎን ዝገብሮን ይጠፊእዎ ኣጥባታ ንሱ ከም ዝዳሃሰሶ ብምንቅስቓስ ናዝሬት ተደሲትሉ እዩ ሕጂ ድማ ዕርቃና ኽርኢ ኩቱር ባህጊ ሓደሮ ብተርባፅ ስምዒታት ተወጠረ ግዙእ ስምዒታቱ ዝኾነ ፍጡር ልቢ ዲያብሎስ ዋንነቱ ክገብሮ ኣብ ቀረባ ምዃኑ ዘእንፍር ፍጻሜታት እዩ ዝኽሰት ነይሩ ወይ ሕጂስ በጃኻ ግደፈኒ ተመሻኸነት ብምድንጋጽ ልቢ ኣቤል ሰሊባ ናብ ንቡር ወኑ ክትመልሶ ድለያ ሓዲራ ነበረት እንተ ኣቤል ግን ኣምኖን ንሓፍቱ ታማር ብስምዒት ፍቕራ ተለልዩ ኣብ ገዛእ ሓፍቱ ዝኣወጆ ርኽሰት ዝበጽሖ ሃላይ ስምዒት ተጸዒንዎ ነበረ ስምዒታተይ ኣይትቕተልዩ ናዝሬት ብኣካል ዘይረኸብኮ ኣካላትኪ ብማዕዶ ክስእኖውን ኣይትፍረድኒ ነቲ
بحسب كونايت الزموز بالفرد سمايت حيسو سماوي فردا كتايق رخيسو رخصت كشت الله هردق يبل نبرا ساليت اوون درو خم عنت ان لعلي عراقو زنبرا اكلاتها استرفوخت ملء تخديناتو زنبرا تايت سريئها بغستها كتوصو جمرت بفقر زعورة لبا أفكاريها كابسيول صادق أمصلين تزبلاون لبا مينا أب عدقان انتي ملأخ كتدليلو نفسها جهنم ملأخت فقر عور انت خوينو أب أبزيحو بزي حموشته هواسات استولدت فطرين عاء يخنا الكابل جنجر حماق سمعتها تسمع عن اللعنة ناي نجار سمعت هبت حماق زمسل سمعتها تزلو تتعامي الزرد ديت جن أبسب النتنبر أب أسهين بران جن مسولو دا ملؤ سونتا قدام تقاليعو أب كرمعينتو تقتيرو مسرعيو أفو ما يملو انك عنا استنفسه وتأتأ كبر جمرة أكلاتو مئزاز أبيو موت سبنتو بفتن حنبابه كراسن نايق أحسن قزينا برا أقداو سكرينشات كاب موسار قناي تأقمان حجي أقداوكي أبتزفتو لأخيان كمتي أبكبد الدازل غلع بغامي تقميتهم زلو غري كبد نفسه بصور بحراز قدد عولويز تبهال صادقمو صنيحو تنسحو هيوتو زصدق صادق جناي صوتا تتحازو اتصادق تنسحو تملسو اتنا شعابيل جن تمراسيحو مراسيحو كي تملسه نازريت نبزيت ملسو اللوعنا وتكبارك مرحا السيرسون اسنتا ناب قدل أنفتو يزواورو نبرا حجز بالكبدن كوم يقبرني أبيل تاريراخ تقاوم تلعلات بجاخي نخلتين أخذ أمنا تقاومني أبي أنا يفكرك كم تفكرك لندين كان قن ملكها بعشا وتأزاز حماق نخ قبرا يترفعني أنا سعشا كم مالتا يكون أنت أبيل سقبرو زلوخو قن نعي صبق سمعت زهبني يكونن نعخونكمو تحرابينا يا حفرة السبكم زعبنا بذكر نفسنا أخي الناس دران أخنا قال كوينا سدت وصينا أنا أخ نعخ قال ديكم كن سمينتن لما تيزولوا الزلو إذا بروح جزا خراج سدلك $100 سدرا سلا زي بليدي كم يكون كل أنت أبي حوي نبعتها تأمجيتها كتعناقنا جمرات قم بجاها قد أفني حماك قبر يتدفف أندو كابع انتهى زرق فنبعات أبتع الراقوز نفرت باتا عليبو كفنات أحجمرا وي الرأسانة سعيد قد أفني بجاها قد أفني كعارات حجي يابزي اوهانو ان مسالك غدت ابغي تحلل النازريت ستيوز نبرها الكولاو مسته سبعونتو زعبرنبر حلنو حسيبو نعات ملاس زبلين بران سنيل كم سمعنا ابيلي نتنا فلت اس اما معركه بلزب قالات كتملسو اذانو بمعدوخت كعكعو هدي اله تردوت فتن برات اسغنبر سمعني هدأت حل نؤوز تمن طلع بيلجن نسمعي تنبر حل نؤخ سمعك علان دحر غرب كاليتات تصبي سألتات تسدل كلهم محن حنحويسو بلعلوا يسنانو تحتوي كنافرنا غساء ننازريت زرعي تخت أمنا حربتها المقرب تيدقايق بعرق أخوينا تقبرز نبرت من قصاصات بملك أسألي أبكر معي انتا تقتيرو أنت حسرتي زي كم أديتاتا زبلا زلخوين تسمعا أبي لي انتا يقيرك رأسان تحت قبيرة ما ترأس النحيخت كذلك اسجمرات بحرك عن تنسيف زنبران سولها بصفرانا انسنانان بحجرتو
ኣይተልቅሲ ስእልኺ ኣብ ገጻት ፌስቡክ ምስ ተዘርግሐ ጽቡቕ ጌርክ መታን ክትበቒ ንባዓትኪ ኸይውዳእኪ ኣኽለኪ በኽያትን ልቕሶን ይዓክል ሓጨጭ ኣለሃ ብህይወት ክነብር ኣይትድልን እንዲኻ ኣቤል ትብሎን ትገብሮን ጨነቓ ኣቐዲምኪ ባዕልኸ ኢኸ ነብስኽን ሕልፈት ይትክያ ሕጂ እቲ ዝበልኩ ኽግበሪ ትግበሪ ስእልኺ ኣብ ፌስቡክ ዝርግሖ ምዃኑ ይፍለጢ ሰሚዕኪ መልሓሱ ተቖላለፈ ሰሚዕካ ንስኻ ስም ኣቤል ዘይኮነ ቃል ክትከውን እዩ ዝግባእ በቃ ቃል ክትከውን ዝግባእ ነይሩ ቃል ቀተላሓው ግደፎሞ ፍቕርና ተቐትሎ ዘለኻ ሓፍትኻ ይኮንኩ እንዲ ኣነ ልቕሰት ኣንጊታ ልቢ ዝትንክፍ ቃላት ፈነወት ልቢ ፈርዖን ዝተለቅሓ ኣቤል ግን ብሕልንኡ ዝርታዕ ኣይነበረን ከማኻ ኤርትራዊት እንዴ ግዲ ሓፍቲ ኣደ የብልካን እንዲዩ ጨደርህት ኣየ ናይ ጓል ነገር ብዕራቕኪ ከተስወኑኒ ከም ዘይጸናሕከሲ ሕጂ ጻድቕ ክትኮን ድለይ ተሰልበጣ ወያነ ዘይሓልፈለይ ትገብሮ ጠፊእዋ ጸለለል በለት ብዛዕባ ሕብረተሰብ ይኹን ፈተውታን ፈለጣን ብጽቡቕ ክትፍለጥ ጸኒሓ ብዕራቓ ኣብ ገጻት ፌስቡክ ክትቀርብ ክልተ ሞት ኮይኑ ተሰምዓ በል ደስ ይበልካ ትዛረበላ ዝነበረት ሞባይል ናብ መሬት ሰንደወታ ኣብ ዓራት ተነፂፉ ዝነበረ ረቂቕ ኣንሶላ ቐሊዓ ኣብ ኢዳ ጠምጠመቶ ኣብ ጥቓ ዝነበረ ነዊሕ ጣውላ ኣብቲ ብልዕሊኣ ዝነበረ መርዋሓ ቬንትሌተራ ነጻጺራ ናይ ሓይሊ ኣቦኣ ተጠቂማ ቋጸረቶ ካብ ብዕራቓ ሰብነታ ናብ ህዝቢ ስትቃልሃ ነብሳ ክተጠፍእ ምርጫኣ ናበይ ኸቲ ኣቤል መስተበርቲዕዎ ሕቕሕቕ እናበለ ክዛረብ እንከሎ እታ ሞባይል ድሮ ደርቢያታ ብምባራ ይሰማዓቶን ባዕልኺ ትፈልጢ እሰትዮ ኣልኮላዊ መስተ ስርሑ ይሰርሕ ነበረ ካልእ ክዛረባ ዓቕሚ ነበሮን ሃልዋቱ ስሒቱ ብትኽስታት ጀመረ ድቃስ ኣዒንቱ ጥፊኡ ከም ዝሕርኖኽ ገይርዎ ነበረ እንተናዝሬት ግን በቲ ሒዛቶ ዝነበረት ኣደሬት ሓኒቓ ኣዒንታ ተገላቢጡ ብኣፋ ዓፍራ ከተውፅእ ጀመረት ኣቤል ደቂሱ ክምለስ እዩ ትኽስታ ናዝሬት ግን ድቅስ ትስእ ዘይኮነ መቓብር ዝጽውዕ ምስ ምዉታን ዘተዓራርኽ ዝምድና ዝተመሓዘወ ካልኣይ ዘይትምለሶ ሞት እዩ ዝነበረ ከቢድ ስቕታ ወሪርዋ ድሌታት ውሽጣ ሕልምታት ስድራኣ እናተረኣያ ንእስነታን ዕድላን እናረገመት ነብሳ ካብ ስጋኣ ወፀት ጸሓፊ መምህር ሜሮን ሃብተ ማርያም ንተሳትፎኻ ኣዚና ነመስግን ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ كورا سمعتنا زينان سمناين مدبات أفريقيا بسومنزن تطعمون زتقالله نايز ساعت زي تحستونا تزازيم الله باريس كاب زركب ستوديونا مدبات واحدة مساعدكم تنحكو أماني الجرماية سلام